ክርኢ ኣዒንቲ ዘይብልኪ። ገለ እዩ ሸፊንኪ ዘሎ መሓዛይ ደኣ ምሕረት ኣውርደልኪ። ሓደ ርካብ ተረኺቡ ጓለይ። ዋ፣ እንታይ ርካቡ? ክንዲ ሰብ ስለ ዝኾንካ እንዲኻ ጓል ሰብ ሒዝካ ሓቀይ። ሽዑ ደኣ ምሽ ነጊረካ፣ ምሳኣ ዋላ ሓንቲ ይብለይን እኮ ኢለካ። ዮናስ ሓወይ፣ ናይ ብሓቂ ወናኒ ሰፊሕ ልቦና ኾንካ እምበር፣ ማንም ዝገብሮ ኣይኮነን። ስማዕ እንዶ፣ ሄለንን ሮዚናን ኣሕዋት ተደኣ ኮይነን እኮ ደቅና ኣሕዋት እዮም። ቁሩብ ኣረግረግ ክትብል መዓት እያ። ኬፍሲ ይብላን። እታ መሓዛይ ክደንጉ። ዋ፣ እሞ ሲ፣ ደንጉ ቀልጥፊ ሰዓት ክንደይ ክትምለሲ እኮ እየ ዝብል ዘለኹ። ሃብን። ንዘኽብረካ እኮ ከተኽብሮ ጥራይ ዘለካ ነው። ንሱ እኮ ስለ ዘኽብረክን ዝግደሰልክን እዩ ብኣኺ ዝሓስብ ዘሎ። ስለዚ? እንታይ ስለዚ ደኣ? ተገዲስክን ኣኽቢርክን መልስሉ። ኣታ ሮቢ፣ እንታይ ዓይነት ሰብ ባህሊ ሕጂ እዚ? በቃ ኣኺልዎ ነዘን ኣዋልድ ከም ካምቻ ቀያይረን። ኣንታ ዓላ ዓርከይ፣ ነቲ ስርሑ ብግቡእ ኣይጥቀመሉ። ሓሳብ ዝበሃል የብሉ። እንታይ እሞ ክገብር እዩ? ኣታ ሓደ ሳክት ሰብ ኮይኑ እምበር ስቕ ኢሉ። ክንዛረብ ደልየ ኣለኹ ምሽ ኢልኪ? ተዛረብ፣ እንታይ ደኣ ስቕ ኢልኪ? ክሓተካ ደልየ። ኣረ ሕተቲ። ከመይ ከመይ ኢና ንኸውን ዘለና? እንታይ ማለት እዩ? እንታይ ማለት እዩ እንዶ ኣይትበል። እብል እምበር። ዘይበርሃለይ ክሓትት ኣይክእልን? ከመይ ከመይ ኢና ዘለና ኢልክኒ። ስለ ዘይነጸረለይ ሓተኪ። ንጹር እንድዩ። ከመይ ኢሉ እሞ ክጠፍኣካ? ንጹር ተትኾንማ ኣይምሓተትኩ። ኮነ ኢልካ ትገብሮ ዘለኻ እንዲ ግዲ። ከመይ ኢሉ ጠፍኣካ? እዋ። ኣንቲ መብራት ሓፍተይ፣ ከሎ ተጣፊእና። ተጣፊእና ወ። እዋይ። ምዃን ከኣ ንሕና ኢና ሓሚቕና እምበር ንስኽስ ተወሰኽኪ። ወይ፣ ኣይሓመቕክን ደመት ሓፍተይ። ሰብ ሎሚ ከኣ ኣብ ዘይሓሰቦ እንዳኣሉ ዝውዕል ዘሎ። እዋይ፣ እናደለኻዮ እባ ጓለይ። ዝሓሰብካዮ ዘይትፍጽመሉ ግዜ ጉድ ርኢና። ከምኡ እዩ፣ ከምኡ እዩ ደመተይ። እሞ ሕጂ ኸ ትጥዒ ዶ ኣለኺ? እመስገኖ። ካብቲ ዝነበርክዎስ ይሓይሽ እምበር ጥዕና ደኣ ኣበይ ሃልዩ? እወ፣ እኒሀ እንዶ ነብስኺ ምስክርኦ። እንታይ ትመስሊ ኣለኺ ምስክነይቲ? ብልዒ እስኪ፣ ብልዒ እስኪ፣ ብልዒ እንዶ ጥዑይ ጌርኪ ብልዒ ጓለይ፣ ብልዒ እስኪ፣ ብልዒ ጥዑይ ጌርኪ ሓዝዮ። ዋይ፣ ኣንቲ ብልዒ እንዶ ግዳ ክንደይ ከፊኡ ትተሓዛኺ። ነዛ ነብስኺ ከኣ ስማ ኢኺ መብራት ሓፍተይ። ብልዒ እስኪ። ብልዒ መብራት ሓፍተይ። ጽቡቕ ደኣ ኣለና ዲና? እንታይ ተኾይና? ሕቶኺ ዘንቆሎ ሕቶ እዩ። ደሓን በል። ኣነስ ኢሂን ምሂን ክንበሃሃል ጸገምና ክንፈትሕ ኢለ እየ። ኦ፣ እንታይ ዝፍታሕ ጸገም ኣለና እዩ? ጸገም እንዶ ከይተምጽልና። ጆሲ፣ ብቕንዕና ዘይንዘራረብ። እዋ። እወ። እንድሕር ቀኒዕና ጥራሕ ኢና ቅኑዕ ነገር ክንሓስብን ቅኑዕ ነገር ክንፍጽምን ንኽእል። ኣሃ፣ ስለዚ ንስኺ ቅንዕቲ፣ ኣነ ዘይቅኑዕ ኮይና ኣለና ማለት እዩ። ደሓን፣ ንሱ ባዕልኻ መልሶ። ኣነ ግን ክፍታሕ ዘለዎ ጸገም ስለ ዘለና እየ ዝዛረብ ዘለኹ። ክፍታሕ ዘለዎ ጸገም ኣለና? መሊኡ። ዘጉደልክልኪ ነገር ኣሎ? መሊኡ። ብዙሕ። ኣዝዩ ብዙሕ። እንታይ ጸገም ኣሎ? ዘይንምልኦ። ጆሲ! ንልበይ ኣይትጉድኣዮ። ንሕና ሰብ ዶ ክንበሃል ኢና ጓለይ? እንታይ ትብሊ ጓለይ? እዋን ከኣ ተሪሩ ደመት ሓፍተይ። ከምቲ ቀደመይ ሃተምተም ከይብል፣ ዋላ ኣብቲ ናይ ጽሬት ከይሰርሕ ከኣ ጥዕና ርሒቑ። ጭንቕ ኢሉኒ ደመተይ። ጸላኢና ጭንቕ። ንሕና ከኣ ኮይንና ሰብኪ ጓለይ። ጸላኢና ካብ ርቡሕ ኣይወለድ። እንታይ እሞ ክንገብር? ደሓን፣ ንስኺ ከኣ ኣይትጨነቒ እሞ መብራት ሓፍተይ፣ እቲ ምጭናቕ ከኣ ንባዕሉ ሕማም እዩ። ኣየናይ ሕማምከ? ኣየናይ ሕማምከ ደመተይ? ደሓን መብራተይ፣ ንስኺ ጥራሕ ደኣ ኣይትጨነቒ እምበሪ፣ ትማሊ ፍርቂ ኩንታል ዝጠሓንኩወን እኽሊ ኣለዋኒ። ፈፍርቄና ክንማቐለን ኢና። እዋይ፣ ተውሳኽኪ? ኣንቲ እንታይ ተውሳኽኪ ደኣ? ደሓን፣ ንጨው በርበረ ከኣ ንሓውኺ ሃብኒ ትብልዮ። ኣንቲ ንዓኺ ወጺዐኪ? ኣንቲ እንታይ ወጽዓ ኣለዎ ኢዚ? ወጺዐኪ እባ። ኣየናይ ወጽዓኸ? ወጽዓ ነይብሉ። ከምዛ ዝብለኪ ዘለኹ ጥራሕ ግበሪ። ድፍር ኢልኪ ሃበኒ በልዮ። ካባኺ ሓሊፈ ደኣ ንመን ክሓቶ በልዮ። ኣጆኺ። የግዲ፣ እንታይ ደኣ ከምኡ ክገብር? ዮሴፍ፣ ይዛረበካ ዶ ኣይኮንኩን ዘለኹ? እንታይ ኢኻ ሞባይልካ ትሕዝ? ሞባይል ምሓዝ እኮ ምስማዕ ኣይክልክልን። ምዃን ሓቅኻ። ኣይኮነን ዶ ከም በዓልቲ ቤትካ ክተኽብረኒ፣ ከም ተራ ሰብ ከማን ኣይሓሰብካንን። ትብሊ ኣለኺ። እንታይ ትብሊ ኣለኺ ደኣ? ትገብሮ እንዲኻ ዘለኻ ግዲ። ደሓን በል። ከምዚ ኢልና ንቕጽል ግን ኣይመስለንን። እንታይ ደኣ? እንድዒ። ኢልኪ? ኣነ ዝበልኩ የብለይን። ደሓን፣ ምርጫኺ እዩ። በቃ፣ እዚኣ መልስኻ? እዋይ፣ ኣንቲ ደመት ሓፍተይ ደንጉዩ እምበር። ደንጉይዎ ጓለይ። እንታይ እሞ ዘህውኽ ኣለኪ ምሳና ዘይትሓድሪ? ዋይ፣ እታ ጓለይከ? ዋይ፣ ኣንቲ እንታይ ከይትኸውን እያ? እተን ጎረባብትስ ኣለዋ እንዶ? የዕልል ምሓደርና። ያያ፣ ደሓን ደመተይ፣ ጓለይ ገዲፈ ክሓድር? ኣይ፣ ናይ ወላዲት ነገር ደኣ እምበር፣ ኣይ ዓባይ ጓል እንድያ። ጸገም ኣይምነበሮ። ጓል ደመት ሓፍተይ፣ ወይ ሓሚማ እያ ወይ ገለ ነገር ኮይና ኢላ ኸኣ ትሻቐል። እሳስ ሓቅኺ ምሽቓልሲ ትሻቐልዎ። ትሻቐልዎ ሓቅኺ እምበር፣ ዋላ ቴሌፎን ከኣ ምደወልናላ። እዋ፣ እንታይ ኢላ ክትኣምን? ዘይትኣምን? ኣይ፣ ሓቅኺ እሱሲ ባሂ እዩ ዘዛርበኒ ዘሎ እምበር። ሓዲኡ ንግበር። ኣነ ዝገብሮ ነገር የብለይን። ንስኺ ትገብርዮ ተለኪ ግን ጸገም የለን። ኣይትተዓንቀፊ፣ ክስዕበኪ እየ። በቃ። እወ፣ እንታይ ደኣ ክዕንቅፈኪ? ማለት ክኾልፈኪ ገለ ኣይደልን እየ። ደሓን በል። ደይ ደቅኻ እዮም ደህሰዩ እምበር ኣንታ ኣንታ ከይከውን። ራሄለይ። ሃይ ረቢ ሽኮር። ሓደ ነገር ክገብር ደልየስ ምውሳን ከኣ ስኢነ። እንታይ እሱ? እንዴ፣ ተጠራጢረ ኸኣ። ኦይ፣ ምጥርጣር እሞ ኩሉ ግዜ ኣየዕውተካን እዩ። እታ ቅንዕቲ ኮይና ዝተራእየትካ ቀዳመይቲ ሓሳብ ከተተግብራ ጥራይ እዩ ዘለካ። ምኽንያቱ ዘይውስን ሰብ ኣይዕወትን እዩ። እወ፣ ግን እቲ ዝሓስቦ ሓሳብ ተዘይዕወተኒ ኸ? ሓደ ነገር እኮ ጽቡቕ ሓሲብካ ወይ ጽቡቕ ኢልካ ንዝኣመንካሉ ነገር ኢኻ ትውስን። ሓሳብ ደኣ እወ፣ ግን ተዘይዕወተኒ ኸ ማለት እዩ? ኦ፣ ኣነ መቸም ካብ ከይወሰንካ ላንጋ ላንጋ ትኸውን፣ ዋላ በቲ ዝወሰንካዮ ኣይትተዓወት፣ ውሳነኻ ከተተግብር ኣለካ በሃሊት እየ። ምኽንያቱ በቲ ውሳነኻ ካልእ እትረፍ ክትመሃረሉ ኢኻ። ኣብ ዘይምውሳን ግን ርግኣት ዝበሃል ነገር የለን። ርግኣት ዝበሃል ነገር የለን ማለት? እዋ፣ ማለትስ ምስ ወሰንካ እኮ ተዓወት ኣይትተዓወት ትረግእ ኢኻ። ከይወሰንካ ትነብር እንድሕር ኮንካ ግን ሓዲግ መዲግ ኮንካ ከይረጋእኻ ኢኻ ትነብር። ስለዚ ዝኾነ ሰብ ወሳኒ ክኸውን ኣለዎ። ደንጉየካ ዶ? ታክሲ እንድዩ ሽግር ኮይኑ። ባዕ! እንታይ? ኣይትሓዘለይ። ከምዚ ኢልካ ዶ ወደይ? ተካልና ኣጽጊብካና? እስከ በል ቁጸር በል። እንካ፣ ነዘን 5000 ከም ዝትህበኒ። ሃባ ደኣ ሃባ ዘሙይ። ገንዘቡ ዝሓዘ እዩ ቅሱን። ድራርካ ከይሓዝካ ዋዛ ጸላእኩ በለ ዝብል እዩ ዝበሃል። ክላ ስቕ በል፣ ንስኻ እውን ካብ ዝብኢ ትሓይሽ ዲኻ? ወዲ ዝወ ዝብኢ። ትም ደኣ በል፣ መን ምዃኑ ዝብእሲ ባዕላህና ፈሊጥናዮ ኣለና። እዋይ ጉድ ርእየ፣ ከምዚ ዓይነት ባህሪ ሒዝካ ደኣ እሞ ከመይ ኢልካ ኢኻ ምስ ሰብ ክትሰርሕ? ከይደ ደኣ ከይደ፣ ኣጸቢቑ ውዒልካ ንስ ተመሊስካ ኸኣ ትዛረብ። ኪድ ኪድ ቻው፣ ሃዋኸይ። ኣታ ምስ በዓል ንስኻ ደኣ ሃዊኽካ እኳ ነይተኻእለ። ገረንሰ፣ ሰብ እመን ሰብ፣ ሰብ እዩ መኽሰብ። ኣታ እምነት ካልእ ስራሕ ካልእ እዩ። ሕዋሕ ዝተኸይደልካ ድኣ ንዓኻ ዝኣምነካ። ባይ። ከይደ። ስማዕ እንዶ ረቢ ሽኮር፣ እንታይ ኢኻ እቲ ንምውሳኑ ኣሸጊርካ ዘሎ ነገር? ሰሓቕ ክትሞቲ ኢኺ። ኢሂ፣ እንታይ ድዩ? ራሄለይ፣ ኣነ ማዕረ ክንደይ ከም ዝግደሰልኪ ትፈልጢ ኢኺ ምሽ? ኖ፣ ኣይፈልጥን። ዋእ፣ እንታይ? ኣይፈልጥን። እንታይ ደኣ እሞ እታ ረቢ፣ ንፍሉጥ ነገር እንዲኻ ትሓተኒ ዘለኻ። ኡፍ። ሕጂ ልበይ ተመሊሳ። እምበርከ፣ ነፊራ ድያ ነይራ? እዋ፣ ኣናፍራ ተበልኹኸ? እስከ፣ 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 ሕጂ ኸ ናብ ቦታ ተመሊሳ። እታ ዝኢዳ ክንደይ ክትጥዕም እያ። በጃ ከይትኣልዮ። ኣንታ ኸየድ ግናይ። ስማዓኒ፣ ዕላማኻ እንታይ እዩ? ኣንታ እንታይ ዘረብኡ ኢኻ ትዛረብ ዘለኻ? ዕላማኻ እንታይ ድዩ? እወ፣ ዕላማኻ እንታይ እዩ እብለካ ኣለኹ። ዋይ፣ ኣንታ ትም ኢልካ እባ ኢኻ። ነዚ ሕቶ ረኺበልካ ዲኻ ኣንታ? ኣታ ዘይትምልሰለይ ግዲ። ሕቶኻ እኮ እዩ መፎኽሽኒ። እንታይ ማለትካ? ማለተይ ዶ? እወ፣ እንታይ ኢኻ ክትብል ደሊኻ? ነዛ ቆልዓስ ንዙረት ዲኻ ደሊኻያ ወላ ንሓብላ? ዋይ፣ ኣንታ ትም ኢለ እባ ዓርከይ ዝብለካ። 10 ሳዕ እናነገርኩኻ። ንሓዳር እምበር እንታይ ንዝሮቱ ደኣ? እሞ ሓዳር ዶ ብዳጌፋ ይምስረት እዩ? እ? ሓዳር ዶ ብዳጌፋ ይምስረት እዩ ይብለካ ኣለኹ። መርሓባ ኣንጎሶም ወዲ። ባባ ከመይ ውዒልካ? ግርም ይመስገኖ። እንታይ ደኣ መጽሓፍ ተንብብ ኣለኻ? እወ፣ ጽብቕቲ ናይ ሳይኮሎጂ መጽሓፍ እያ። ግርም ገበርካ ዝወደይ። መጽሓፍ ምንባብ እቲ ዝበለጸ ስንቂ እዩ። ዘይውዳእ ስንቂ እምበር። ንትንፋስ ሓውኻ ደኣ ከምዚ ከማኻ ምንባብ ዘይተላምዶ። ኦይ፣ መዓስ እሞ ኣብዚ ገዛ ኮፍ ምስ በለ እዩ። እምበር ጽቡቕ ኣለኻ። ኣብዚ ገዛ ክህሉ ከም ዘለዎ ክትገብሮ ዘለካ እኮ እሞ ንስኻ ኢኻ። ዓርክኻ ግበሮ ኢለካ። ኣንታ ባባ፣ እዚ እኮ መትሓዚ የብሉን። ኣብ ዘይኣትዎን ኣብ ዘይርከቦን ቦታ የብሉን። ብፍላይ ከኣ ብፍላይ ከኣ እንታይ ማለትከ? ደቂ ኣንስትዮ? ከምኡ እንዲ ሓቀይ? ነዚ ነገር እዚ ስራሕ ኢሉ እዩ ሒዝዎ። ኣነ እኮ ዝገርመንሲ፣ ካብዚ ኩሉ ማይ ቤትና ናይ መን ከም ዝወሰደ ሃሰስ ዝብል እሞ፣ በቃ ቅብጽ። እዚ ናይ በይኑ እዩ፣ ኪኒን እዩ። ይበለየሉ እባ ኸውን ወደይ። ሄሎ። ደሓን፣ ደሓን፣ ብዛዕባ እዚ ትሸገሪ ናባይ ግደፍዮ። ጸገም የለን፣ ብዛዕባ እዚ ትጠራጠሪ። ኦኬ፣ ቻው በለ። ሕራይ፣ ሕራይ፣ ጽባሕ ንራኸብ ኢና። ቻው፣ ቻው። መን ደኣ ኣላ? መሳርሕተይ እያ። መሳርሕትኻ ደኣ እሞ ኣብ ስራሕ ዘይትረኽበካ እንታይ ናብ ቴሌፎንካ ዘደውላ ኣለዋ? እዋ፣ ኤልሱ፣ ሕጂ እኮ እሞ ኣብ ገዛ እየ ዘለኹ፣ ኣብ ስራሕ ኣይኮንኩን ዘለኹ። እዎ እሞ፣ እሱ እኮ እዩ ደዛርበኒ ዘሎ ንዓይ ከኣ። ናይ ስራሕ ሰዓታት ኣይኮነን። ሓደ ግድን ከተረጋግጾ ዝደለየት ጉዳይ ስለ ዘለዋ እያ። ይኹነልካ ደሓን። ክውን ነገር እንደ ዝዛረበኪ ዘለኹ እንታይ ይኹነልካ ደኣ? ስምዓኒ፣ ኣነ ብፍቶት እምበር ብቑጥረት ዝቐውም ሓዳር ኣይርድኣንን። ብሰናይ ድሌት እምበር ብህያብን ብልመናን ዝመጽእ ሓዳር የለን። ሓዳር ክቐውምን ክቕጽልን እንድሕር ኮይኑ ኸኣ እምነት ክህሉ ኣለዎ። እምነት ንክህሉ ኸኣ ፍቕሪ ክህሉ ኣለዎ። ፍቕሪ ንክህሉ ኸኣ ምፍታው ዝበሃል ነገር ኣሎ። ትርድኣኒ ኣለኻ? ኣንታ እንታይ ኮንካ ኢኻ ወዲ? ምፍታው የለን ዝበለካ ሰብ ኣሎ ድዩ? ዋ፣ እስኻ እምበር እሳ ዶ ትፈትወካ እያ? ሕጂ ተደይፈተወት ናብራ ምስ ማእማኣ ትፈትወኒ። ናብራ ከም ዝማእማኣ ብኸመይ ከተረጋግጽ ትኽእል? ክላት እምበር፣ ነዚ ደኣ እንታይ ምርግጋጽ ደልየሉ? ፍሉጥ እንድዩ። ብኸመይ እኳ እየ እሞ ዝብለካ ዘለኹ? ብናብራን ዘቕስና። ኢዳን ዝመልኣላ ሰብኣይ ትጸልእ ሰበይቲ ኣላ ድያ? ሰበይቲ ስእነት እያ ትጸልእ። ክሽነኣ ዝሕልሕል ዘብለላ ሰብኣያ ዘይትፈቱ ንብለካ ኣለና። ኦ፣ ዋ። ወይ ትበል። ዝረብ ተሊካ ተዛረብ። እዚ ትብሎ ዘለኻ ከኣ እሞ ፍጹም ጌጋ እዩ። መቸም ብጀካ ጌጋ እዩ ምባል ቅኑዕ እዩ ምባል ኣይትፈልጥን ኢኻ። ንጌጋ ደኣ ጌጋ እየ ክብለካ እምበር እንታይ ደኣ እሞ ክብለካ? ኣነ ከኣ ንይምሰል ከም ዘይዛረብ ትፈልጥ ኢኻ። ስማዕ፣ ስማዕ፣ ስማዕ። ሃብቲ ዘየስልሎ፣ ርኽበት ዘይምእምኦ ሰብ የለን ንብለካ ኣለና። ርኹብ ምዃንካ ደኣ ሕጂ ትፈልጥ እንድየ የላን። ጠፊእዋ ድዩ? ፍቕሪ እዩ ዘይብላ፣ ፍቕሪ። ኣንታ እንታይ ኮንካ ኢኻ ወዲ? ፍቕሪ እኮ ብሓንሳብ ዱብ ዝብል ኣይኮነን። ቀስ ኢልካ እዩ። ኣይ ቀስ ብቐስ ኣብ ልባ ክሰርጽ እንዲ ግዲ። ኦይ፣ በል ይኹነልካ። ኣነ ከማኽረካ ጥራይ ዝኽእል። እምበር። ይኹነልካ ክትብል ከለኺ እኮ ዘይከውን ነገር ኢኻ ትዛረብ ዘለኻ እሞ፣ ግን ደሓን ከም ክውን ንውሰዶ ኢኺ ትብሊ ዘለኺ። ንዓኺ እንዴ? ስለምንታይ ከምኡ ትብልኒ? ኣነ ዶ ዘይኣነ ኮይነ መልክዐይ ቀይረ ቀርበኪ እየ? በቃ ደሓን ንግደፎ ሕራይ ዘረባ፣ እንተኾንካ ክሳብ ክንድኡ ትሓምም ኣለኻ። ሄይ፣ ዝተወቕዐ ክሕሞ እኮ ግድን እዩ። ተገልቢጥኪ ኻስ በቲ ዝወቓዕክኒ ስለምንታይ ትቑንዞ ትብልኒ? ብኣይ ትጠራጠሪ ዲኺ? ኣንታ በጃኻ ኢለካ እንዶ። እንታይ በጃኻ ኢልናካ እንዶ? በቃ ስቕ ንበል። ኤልሳ፣ እንተ ወሓደ በቲ ዝተዛረብክዮ ጽቡቕ ከም ዘይተሰማዓኒ ተረዲእኺ ሶሪ ክትሓቲ ይግብኣኪ። ሶሪ ሓተካ ነይርኒ? የስ። ክትጽግኖ ንዝደለኻ ልቢ ይቕሬታ ኢኻ ትሓቶ። ንስኺ ግን ክትጽግንኒ ድሌት ስለ ዘይብልኪ ሶሪ ምባል ከማን ዓቕበት ኮይኑኪ። ክትፈልጢ ግን ይቕረ ምባል ናይ ለባማትን መስተውዓልትን ሰባት እዩ። ሰሚዕናካ፣ በቃ ስቕ ንበል ሕጂ። ኣነ እሞ ለባም መስተውዓሊት እንደ ኣይኮንኩ። ኣንቲ ካልእ ኣንፈት እንደ ተትሕዝዮ እዚ ዘረባ። ኣይትኣምንንን ዲኺ ንዓይ? ምዃን ከም ዘይትኣምንኒ ደኣ ነጊርክኒ እንዲኺ። እምነት ደኣ እሞ። እንታይ እሞ እምነት ደኣ እሞ? ኣንቲ መብራት ሓፍተይ፣ ሎሚ ደኣ ሓቦ ግብር ኣቢልካ፣ ስንኻ ንኽስ ኣቢልካዮ እምበር፣ መን ዘሎ እዩ ጥዑይ? ኩሉ ቦቕሲሱ እዩ። እወ መሓረኒ እምበር፣ ኣይተሕምመኒ ትብሎኒ ኢኻ ንፈጣሪ። እቲ ሕማም ስባኸ ጥራይ ኣይኮነን ማለተየ። እዋእ፣ ኣንታ! ይህታ ኾንኪ። ደሓን ዶ መቴ? ኣነ እየ ዘይቀብጽ ኮይነ እምበር፣ እንታይ ክብል ከም ዝደለየ ፈሊጠዮ ኣለኹ። ግዲ ይብልክን። ከምዚ ዘይተራእየ። በስመ ኣብ ቅዱስ። እዋእ። እንታይ ደኣ ኢልክን ክትብላ ዝጸናሕክን? ክትሻረኻለይ ዲኽን ጸኒሕክን? ለምንታይ ምሽራኽ እዩ ዝኸ? ከምዚ ንበሎ፣ ከምዚ ንፍጠሮ እዩ ዝኸውን እምበር፣ ካልእ እንታይ ጣቋ ከይህልዎ ኢኺ? ዘሻርኽ የብልና፣ ንሻረኾ የብልና። ከምኡ ደኣ ብነብስኻ እምበር። ኣንቲ ብነብስኻ ዶ ሓደ ዶ ኣይትበሊ? ከመይ ጥራይ ነብስኺ ተገረፊ? ስማዕ እስከ ገረንስኣ ሓወይ። ሰሚዐኪ እኮ እየ መብራት። እንተኾነ ሎሚ ከምዚ ጨጓር ከልቢ ኣሎናሉ ሞተ ዝበሃል ዘለና ኢና ንመስል እምበር ዘለና እኮ የብልናን። ዝኾነስ እዚአን ነቲ ጨው በርበረ ኾናኺአን ጥንቅቕ፣ እቲ ኣጠቓቕማና ኸኣ ጥንቅቕ ንበል። እ? ጥንቅቕ ኢልካ ሸሚተን ኢልካ ይሽመትን ሓዝዮ። ኢልካ እቲ ኣጠቓቕማ ክትፈልጦ እዩ ዘለካ። መርሓባ ወለላይ። ዘለላ ደኣ ፍቕረይ ናተይ። ዓሽ፣ ኣቲ ንስኽሲ ፈውሲ ልቢ እኮ ኢኺ፣ ፈውሲ ልቢ። እዋ፣ ስማዕ እንዶ፣ ኣሻቒልካኒ እኮ ኢኻ፣ እንተኾንካ ደኣ ዘይደወልካለይ። ኣንቲ መዓልተይ እንድያ ደፊኣቶ ውዒላ፣ እንታይ ፈሊጠ ኢልክኒ ኢኺ? እዋ፣ እንተኾይና? ግብራ ተፈሊጥዋ ጓለይ። ግብራ ተፈሊጥዋ? ዋ! ግብራ ድዩ ግብርና ተፈሊጥዋ፣ መቸም ተከል ኣውዒላትና ኣላ። ንሕና ደኣ እሞ እንታይ ንዓኣ ዝጎድእ ግብሪ ኣለና? ተወሳኽና? ተወሳኽና ወጓለይ። ግብራ እዩ ግብራ እያ። እወ፣ እወ፣ ግብራ እዩ ተፈሊጥዋ። እሞ ጆሴ፣ ሰዓት ክንደይ ኢኻ ትመጽእ? ማራ ናፊቐካ ኣለኹ። ናይ ብሓቂ ኣይከማይን እየ ርዴ። ግድ፣ ሓሳዊ፣ ግድ ናተይ ግዳ ከመይ ገይረ ክመጽእ? ልዕሊ ናትኪ እምበር ናተይ ርዴ። ምሳኺ ክህሉ ከለኹ ከመይ ድየ ሩፍ ድብል? ይኣምን፣ ይኣምን ሃኒ ሽኮር። ቴንክ ዩ። ግን ክጽበየካ እየ፣ ሕራይ? ኣይዶንኪ። ኦኬ፣ ኦኬ፣ ባይ። ቻው። ኣንታ ግደፍ እንዶ ኣይተዛርበና። እንታይ ከ 10 ግዜ እምነት እምነት ትብል? ኣብ ሓቂ መጺኻ እኮ ዓሻ ጥራሕ እዩ ዝኣምን። በስመ ኣብ ወወልድ ወመንፈስ ቅዱስ። ኣንቲ? እይ፣ ትኾንካ። ናይ ብሓቂ ካብ ልሳን ክወጽእ ኣለዎ እዚ ዘረባ? ከምኡ እዩ እምነትኪ? ኦሽ። ኣነ ዓሻ ስለ ዝኾንኩ እየ ንዓኺ ኣሚነኪ ዝኸይድ ዘለኹ? ኣነ ደኣ እሞ። እንታይ ኣነ ደኣ እሞ? እምነት ተኾይኑ እኮ ኣብ ኩሉ እዩ። ስማዕ እንዶ፣ ንስኻን ጆስን ዕሩኽ ኣይኮንኩምን ዲኹም? እሞኸ? እሞኸ ደኣ እሱ እምበር ሳሮሽ ኪዓቱ እያ ኣንስተይቲ። ኣሃ። ስለዚስ ዓርክኻ እሙን ስለ ዘይኮነስ ንስኻ እውን እሙን ኣይኮንካን እዩ እቲ ዘረባ። እዋይ፣ ንኸምኡ ኢልካ ኢኻ ኸኣ? ራሄለይ፣ ኣነ ዝሓስቦ ሓሳብ ንዓኺ ከም ዘሐጉሰኪ ትፈልጢ ኢኺ ምሽ? ረቢ ሽኮር፣ ብዘይ መጠን እየ ዘመስግነካ። ግን ክሳብ ክንድኡ ዝሕስብን ዘጨንቕን ኣይነበረካን። እዋእ፣ ራሄል እኮ ኢኺ። እሞ እታ ረቢ፣ ንዓኻ ደስ ዝበለካ ድዩ ትገዝኣለይ? ኖ፣ ኖ፣ ኖ። ራሄለይ፣ ንዓይ ጥራይ ደስ ዝበለኒ ዘይኮነስ፣ ንዓኻ ደስ ክብለኪ ኣለዎ። እስኻ ዝገዛእካዮ ናይ ግድን እዩ ንዓይ ደስ ክብለኒ። ሕጂ በሊዕክኒ ስዊቲ። ኣታ ረቢ ሽኮር፣ እስኻ ደኣ እሞ ከመይ ዲኻ? እሞ ናትኪ ምምራጽ ኣየድልን እዩ ማለት እዩ? ብፍጹም። ደሓር ከኣ እኮ ጊፍት ኣይምረጽን እዩ። ራሄለይ፣ ሓደ ኣካል ኢና ኢለ ኣነስ። ናይ ግድን። ኣይ፣ ገረንሰኤ፣ ንኹሉ ሃየንታ ኣለዎ። ንዓይ ሰማይ ጠሚተ፣ ምድሪ ጠሚተ፣ ብዘይካኻ ዝሪኦ ዘይብለይ ሓንትን ውጽዕትን ሓፍትኻስ ደሓን። ኣይከምኡን እዩ፣ ኣይከምኡን እዩ። ተዝህልወኒ ደኣ። ደሓን፣ ደሓን። ትም ደኣ በል ገረንሰኤ፣ ትም ምባል ይሕሸካ። ኣብ ርእሲ ጌጋ ጌጋ ከይትውስኽ። ንመን ኣለዎ እዝጊ ኣለዎ ከም ዝበሃል፣ እዝጊ ደኣ ቋሕ ኢሉ ይጠምተና እምበር፣ ካባኻ እስትንፋስና ሓሊፋ እያ። እንታይ ክውድእ ውድእ ተብልዮ ነዚ ዘረባ? የቐንየለይ ደኣ። የቐንየለይ። ኣንቲ ንስኺ እኮ ኣሽሓት ዘለኒ እዩ ዝመስለኪ። ዘለናዮ ባዕላህና ንፈልጦ። እዚ ሰብ ኢሎሞ ደቂ ዓሻ ኣባይ። ብዘይካ እታ ጸገሙ ናይ ካልእ ሰብ ጸገም ዘይረኣዮ። እሞ እምነት ዘይብሉ ናብራ ደኣ ናብራ ዘይኮነ? ሰብ ብእምነት እዩ ዝነብር። ካብዚ መስመር እዚ ወጺና ንነብር እንተ ደኣ ሃሊና ኸኣ ንነብር ኣይኮናን ዘለና። እንታይ ደኣ? ንህውትት፣ ኣብ ህዋ ነንሳፍፍ። ዶ? ዶ ኣይኮነን። ዝኾነ ይኹን ነገር ብእምነት እዩ ዝቐውምን ዝጸንዕን። ካብዚ መቖምያ እዚ ወጺና ንኸይድ እንተ ደኣ ሃሊና ኸኣ ዓኒና ፈሪስና ማለት እዩ። ትርጉም ዘለዎ ሓዳር ኣይኮናን ንምርሕ ዘለና። ኩሉ እሞ ንግደፎ ሕጂ። እንታይ ኮነ ኢልኩም ትሸፋፍኑኒ ነርኩም? ሕጂ እሞ ንድሕሪት ኣይትምለስኒ። ንዓይ እንዲኺ ዘይእሙን ትሓስብኒ ዘለኺ? እዋ፣ ኩሉ እኮ መምጽኢኡ ኣለዎ። መምጽኢ የብሉን እምበር። ኣብዚ ጉዳይ እዚ ዘየልዓልናዮ ስለምንታይ ትዝክርዮ? ምስዚ ክንዛረቦ ዝጸናሕና ስለ ዝተኣሳሰር ዘኪረዮ። ከመይ ኢለ ከ ክርስዖ? ዓርክኻ ኣይኮነን ድዩ? ዓርከይ ተኾነ ከ እሞ ኩሉ እቲ እሱ ዝገብሮ ክገብሮ ኣለኒ? እዋ፣ መማኽርትን መላዝብትን ትኾንኩም ደኣ እሞ። ተኾንና ከ እሞ? ወይ ከምቲ እሱ ዝገብሮ ትገብር ኢኻ፣ ወይ ከኣ እሱ ከምዚ ዓይነት ጽያፍ ተግባር ክገብር ከሎ ምኸልከልካዮን ምመዓድካዮን። ኣንቲ ንዕባ ሰብ ኩኒ። እንታይ ስለ ዝረኸብክለይ እዩ እዚ ኩሉ? ተዝረኽበልካ ደኣ እሞ ካልእ ነገር እንድዩ ነይሩ። ግን እዚ ክትገብሮ ዝጸናሕካ ንባዕሉስ ሓደ ምልክት እዩ ይብለካ ኣለኹ። ናይ ምንታይ ምልክት? እንታይ ገይረ? እዋ፣ ኣነ ምስ መጸኹ ዶ ቴሌፎን ዓጺኻ? ወዲኤ ዓጽየያ። ደሓር ከኣ መሳርሕተይ ምዃና ነጊረኪ። በጃኻ እስከ ግደፈና። ጓል ኣስመራ እኮ እየ። ኦ። እሞ ኣነ ኪኖ እዚ ንኸእምነኪ ኢለ ዝዛረበሉ ምኽንያት የብለይን። ተኣመንኪ ጽቡቕ፣ እንተዘይኣመንኪ ከኣ ብዝተኣመንሉ ኪዲ። እዋ፣ ንዕቀት ምዃኑ ድዩ?